እስራኤልን ኢራንን ዝተወልዐ ጎንፂ ንሻድሻይ መዓልቱ ቀፂሉ ኣብ ዘለሉ እዋን ኣብ መላእ እስራኤል ዝርከቡ ኤርትራውያን ስደተኛታት ኣብ ስግኣትን ሰንፈላልን ከም ዝርከቡ ቢቢሲ ዘዘራረቦም ነበርቲ ናይቲ ሃገር ገሊጹ። ንኽንደይ ዓመታት ምስኡ ትነብር ነይራ? ጽልልቲ ድያ ደኣ እሞ ኣርባዕተ ቆልዑት ሓሙሽተ ቆልዑት እንዳወለደትሉ ስቕ ኢላ ትነብር ምስኡ? ሕምምቲ ድያ? ሰላም ሰላም ዝኸበርኩም ተኸታተልቲ ናይዚ ሚድያ፣ ዳሕና ዲኹም? ከመይ ትጸንሑ? ቅዱስ እያ ተመሊሰ መፅአ እኒአኹ። ንሎማዓንቲ ሒዘልኩም ካብ ዝመፀኹ ቪድዮታት ንዓኹም ምሳኹም ዝራነይና ደስ ዝባሎ ቪድዮታት እኒኡ። ሓድሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ እዚ ዝመችኩም ላይክ ላገበርኩም ጀምሩ ኣሕዋት። እስኪ ንኽላ ቪድዮና እስኪ ኣሕዋት ከም መጀመሪ ቪድዮና ክኾን እስኪ ብዛ ዝለላ ቪድዮ እስኪ ንጀምር። ነገራት ኣወዳት ዝብልወን ኣነ ዝጸልአን ካልእ ኣዋልድ ወላ ኣይጸልአን እየ። ቀዳመይቲ፣ ስእሊ ባ ስደድለይ፣ send me pic። ፈለማ ከይተላለኻዮ ኣብ ስናፕቻት ድዩ ኢንስታግራም ስእሊ ባ ስደድለይ። ዋ፣ ክሪኦ እኮ እዩ፣ ፎቶኺ ክሪኦ ስለ ዝደለየ እኮ እዩ። ማለተይ ርኢኻ እንዲኻ ተወግዕ። ባባ ግደፍና፣ ሓሙሽተን ካብ ወዳእካ ሓሲበ ነይረስ ኣብ መንጎ ትርሽኒ። ንዕንደ ስምዕኒ ክነግረኪ። እወ። ግድን እየ ስእሊ ክስደዲ ክብለክ እምበር ኣነሲ ምስ እተወስ ናይ ጎደና ድየ ዝፀሓፍ ዘለኹ፣ ወላ ምስ በቕሊ ድየ፣ ወላ ምስ ጤል ድየ፣ ወላ ምስ ሓንቲ ገዛ ክራይ ዝኸበዳ ድዩ፣ ወላ ምስ ሓንቲ ጭንቀት ዘለዋ ድዩ፣ ግድን እየ ስእሊ ክርኢ። እ? ዋ፣ ክነግረክ እንዶ። ኣብዚ ሎሚ እኮ ወላ ከልቢ እኮ ክፀሓፍ ጀሚሩ እዩ። ኣነ ምስ ከልቢ ድየ ዝፀሓፍ ዘለኹ፣ ምስ ድሙ እምባ ክፈልጥ? እ? ካልኣይ ከዓሲ፣ ካልእ ዓርኪ ኣለኩም ዶ ገለ ኢልካ ክትሓቲ ገለ ካልእ። እንታይ ደኣ እሞ ክብለኪ ደኣ? በቕሊ ትሽየጥ ኣላትኪ ድያ ክብለኪ? ወይ፣ በጊዕ ኣላትኪ ትሽየጥ ድያ ትሕረድ ገለ? ዓርኪ ኣለኪ ዶ ኢልካ እሕተቲ። ማለት ዓርኪ ኣለኪ ዶ ኢልካ ተሓቲትካ ኦልሬዲ እንታይ እቲካ? ስለ ዓርኪ እንታይ እቲካ? እስኻ ስለ ስራሕኻ ተሳልጥ፣ እንተሰሊጥካ ይሰልጠካ ኣሎ፣ ተለይሰሊጡ በቃ ይቐንዐካ እዩ። እምበይ ዓርኪ እኒአኪ ዶ፣ ስለ ኤክሳ ምናምን ክተዋግዐካ ኣይትደሊ ትኾን። ዝብል ሓሳብ እኒና ኣነ። እስኪ ሓሳብኩም ኮመንት ላገለጽኩም። ክብለኪ እንታይ፣ ግድን ዓርኪ ኣለኪ ዶ ወይ ገላ ክብለኪ ደኣ? ዋ። ውሽማ እንተለኪ ኸ? ሰብኣይ እንተለኪ ኸ? ግድን እየ ክፈልጥ። ኣታ፣ ሎምስ ትብሎ ጠፊእክን ዘን ኣዋልድ ዋ። ግደፍና ዋ፣ ደጓል። መሪር ወይ ዝሓብና ማለት ዕዋላ። እንታይ ግበር ትብል ኣለኻ? ዕዋላ ኣፍቂራ እሞ። እ? ዕዋላ ኣፍቂራ እዛ ጓል እዚኣ ንሓደ ዶክተር ባር ግራጭ ምራጭ ኣበያ ተልካዮ ይግጥማ? ኣይግጥማን እዩ። ኩሊት ኣቤላ ተልካዮ ግን ቀርቀብ። እስርቲ። እዛ ጓል እዚኣ እንታይ ግበር ይብልዋ ኣለዉ? ሃብታም ሓሲማ ዕዋላ ኣፍቂራ ዘይጠቕማ ኢሎም ዘውርዩለይ ተጸሊማ ምሕረት የውርደላ ዘይፈለጡ ሓሪፍ ምዃኑ ናይ ፍቕሪ ክኢላ። ወዲ ሹቐይ። ወዲ ሹቐይ ማዕዶ፣ ኣዋላ ዲኻ ትሓስብያ ነዛ ነብስኻ? ኣይኮንኩን እንዴ ተኒኒ? ኢኻ። ኣታውፂኹምና ከይትኾኑ ብድሕሬና ኢኻ፣ ተኒኒ። ኢኻ፣ ኢኻ፣ ወዲ ኣይተውፅኡንን ሹቐይ። ኣለኹም? ኢኻ፣ ኢኻ፣ ወዲ ዋ። ሹቐይ። ወዲ ሹቐይ፣ ኣኸ፣ እሺ፣ ንቐፅል። መን እዩ? ዕንዱ እንታይ መሲሉ ነለለ? ዕንዱ ብሓድሽ ስታይል። መን እዩ? ዋታ ዓሚምካ ዲኻ? መን እዩ፣ መን እዩ ትብለላ ሓሜቲ ግዜ? ጣጣ ኣብለካ ኣለኹ ረደይ መዓር። ነብስና ከም ገለ ስምዓና ኣሎ፣ ገለ ስምዓና ኣሎ። ሰብ ዝበሃል የለን፣ I don't know፣ ከም ገለ ኮይነ ኣለኹ። እዚ ቦታ ሰብ ዝበሃል የብሉን። በይነ እየ ዘለኹ ግን። እንታይ መሲሉ ነለለ? ክብድ ሽንኩርቲ ወደ ክብድ ሃምዚ መትሐዚ ወደ እኒኦ። መሲሉ። ኣሎ። ይከብደን ኣሎ ወደ ደይ ማዕረ። መርሓባ ጣጣ። ያ፣ ክብረተያ። ኣይ፣ ዕንዱ። ጣጣ፣ እሺ። ወደ ደይ ማዕረ፣ ጣጣ፣ ጣጣ። ጣጣ፣ ያ ክብረተይ፣ ጋጊኻኒ ዲኻ? ወይ መን? ብራስታ ጸጉሪ ኢኻ ትፈልጠኒ መስለኒ። ሓድሽ ስታይል ቀይረ ኣለኹ፣ ወደ ደይ ማዕረ። ከምዚ ዓይነት ስታይል ቀይረ ኣለኹ፣ ሕጂ ኸኒ። ጣጣ፣ ግን ባይዘወይ። ጣጣ፣ ወደ ደይ ማዕረ። ጸቢቐ ሸኪረ ዋላ ታይ? ቤላ ኣለኹ፣ ምዮ። እሺ፣ ንቐጽል። ኣይትፍራሕ፣ ኣነ ክሕግዘካ እየ። ክትፈርሕ የብልካን። ብሓደ ኮይንና ክንሰግር ኢና። ቀስ ኢልና ነዚ ድልድል ክንሰግሮ ኢና። ኣጆኻ። ናይ ብሓቂ? ሓቂ ብሓቂ። ሕራይ፣ ሕጂ ርኢኻ ቁሩብ ፍኹስ ኢሉኒ። ጥራይ ንቕድሚት ኪድ። ንታሕቲ ግን ከይትርኢ። እሺ፣ ንታሕቲ ርኢኒ። ንታሕቲ ርኢኒ። ንቕድሚት ቅጽል። ንታሕቲ ርኢኒ። ንቕድሚት ቅጽል። ሽረይ! ንታሕቲ ርኤ! ወይ፣ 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 ጠፊኤ! ንታሕቲ ክምለስ እየ! ንታሕቲ ክምለስ እየ! በጃኻ ንታሕቲ ክምለስ እየ! ሕጂ ደኣ እሞ ፍርቂ በጺሕና እንዲና። እወ፣ ግን በዛ ዝመጻናያ ትሓይሽ። ይኣክል ሕጂ፣ እኹል ግዜ የብልናን። ንቕድሚት ኪድ! ኣነ ሽሪክ፣ በጃ፣ በጃ። እሞ ሰለኒ በጃ ትብለኒ ዘለኻ? ሽሪክ፣ በጃ። ሽሪክ፣ ግደፍ፣ ግደፍ፣ ሽሪክ። ኦ፣ ኣይትሓዘለይ። እንታይ ገይረ? ኣሃ፣ ከምዚ? እወ፣ እወ፣ ከምኡ። እወ፣ ከምኡ ክገብር? ሕራይ፣ ጸገም የለን። ሽረይ፣ ግደፍ፣ ግደፍ ሽረይ። ኣነ ክመውት ኣይደልን። ሞት ከምኡ ግበር ምሽ ኢልካኒ። ኣነ ኸኣ ይጅምር ኣለኹ። ኣነ ክመውት ኣይደልን። ሽረይ፣ ሽረይ፣ ግደፍ፣ ሽረይ። ኣጆኻ ኣድጊ፣ ሰጊርና ኢና፣ ኣጆኻ። ከፍ ኣቢሎም ኣሕዋት። እሺ፣ እስኪ እዚ ናይ ሓፍትና ኸ እስኪ ኣሕዋት ርኢናያ ንመለስ። እንታይ እያ ትኸውን ዘላ? ግዜ ሕሱም ፈላሊና እምበር ኣነሲ ኣይሓስቦባ ከይረኣኹኺ። ማት እንታይ ኢና ንብላ እሞ ኣሕዋት? ማሲ ኩሉ ምላይ እንዲ ከቢድ እኮ እዩ። ሕደጋ እንዶ፣ ሕደጋ እንዶ። ማት ኣብዚ ቲክቶክ ክንዲ ዝለኣክል ነብስኻ ከባድ እያ እዚኣ። ሕደጋ በይዛኽን። ሰበይትኻ ውሽማ ምስ ሓዘት። ኣሮን፣ ኣሮን። ኣሮን፣ ኣሮን ካሊእ ድዩ? ሳሮን፣ ሳሮን፣ ሳሮን። ነጋ በል። ነጋ። ነጋ በል። ነጋ፣ ነጋ። ነጋ በል። ደቅሲ። ደቅሲ። ኣታ ቆትላይ። ሎቕማጽ። ዋ። ነጋ። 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 ኣንቲ ደቅሲ እንዶ። ነጋ። ነጋ። ጽቡቕ ኣላ ሕዚ። ኣይ ተመስገን። እሺ፣ ኣብዚ ኸዓ እስኪ ሓፂር መግለፂ ሓዳር። ክልተ ሰብ ብሓንሳብ ምንባር። እ? ክልተ ሰብ ብሓንሳብ ምንባር። ሓዳርሲ ክልተ ሰብ ብሓንሳብ ምንባር እዩ። ኦኬ፣ ከመይ ማለት ክልተ ሰብ ብሓንሳብ ምንባር? እዚኣ እያ በቃ መግለፂኣ ናይ ሓዳር ትርጉማሲ። በቃ ክልተ ሰብ። ንኣብነት ማለት እዩ። እስኻ ወዲ ኮንካ በይንኻ ትቕመጥ፣ ኣነ ጓል ኮይነ በይነይ ይቕመጥ። ሽዑ ሓዳር ክኸውን እንተኾይኑ፣ ኣነ ንስኻ ብሓንሳብ ንኸውን፣ ሽዑ ሓዳር ማለት እዩ። ሓዳር ክኸውን ማለት እዩ። ኣይ፣ ንኣብነት ኣነ ንስኽን ተመሪዕና ኣለና። ኦሬዲስ ሕጂ ነታ ሓዳር ክዕብያ ወይ ድማ ኣብ ሓዳርና ንኽንቅጽል ዝገብረና ነገራትሲ እንታይ እዩ? ኣብ ሓዳርና ንኽንቅጽል ዝገብረና ነገር? እዎ፣ ብጽቡቕ። ጽቡቕ። እ? ጠፊእዋ። ፍቕሪ። ኣንቲ ስለ ዘፍቅረኪ፣ ስለ ዘብለኪ እኮ ሓዳር ጌርና። እሞ በቃ። በቃ እዚኣ መግለጺኣ ካልእ ወላ ሓንቲ ኖ፣ ሽዑ፣ ኖ፣ ዳሕራይ ሽዑ ቆልዑት ገለ ይመጽእ፣ ሽዑ በቃ። ኣንታ ቆልዑ ትብለኒ። ወሃመማ ክትወልዲ ዲኺ ክትመጽእ? ቆልዑ ኢኺ ክትወልዲ፣ እንታይ ደኣ ክትወልዲ? ነታ ሓዳርሲ፣ ነታ ሓዳር ከቑምኦ ዝኽእላ ረቋሒታት ንገርኒ። ከምዚ ከምዚ ተጌርካ ኣብ ሓዳር፣ ከምዚ ከምዚ ተገቢርካ፣ ከምዚ ከምዚ ተተባሂልካ፣ ከምዚ ኢልካሲ ነታ ሓዳርሲ ክቕጽል ይኽእል እዩ ትብልዮ እኮ ይብለኪ ዘለኹ። ንኣብነት ንስኻ ናይ ሰብኣይ ኮይንካ ሓዳር ትኾንና እንታይ ኩሉ ግዜ ሕጉሳት ክንከውን ይገብረና፣ ሓዳር ክንፈትዎ ይገብረና። ንግሆ ንግሆ ተሲእካ። ንግሆ ተሲእካ? እሺ። መን? ቀጽሊ። ኣነ? እሺ። እስኻ ኣነ ደቂሰ ከለኹ ንግሆ ተሲእካ ቁርሲ ሰሪሕካ ከምፀለይ ኣብ ዓራተይ ከለኹ ማለት እዩ። ንዓይ ደስ ክብለኒ እምበር ግድን ኣይኮንኩን ሽዑ። ቀጽላይ። ንዓይ ደስ ክብለኒ ማለት እዩ። ሽዑ ከምፀለይ ኣነ ሽዑ ከይደ ጥራሕ ብራሽ ገይረ ገለ ተሓፂበ ገፀይ መፂአ ቆርስ። ካልኣይ ኩሉ መዓልቲ እዚ መግለፂ ፍቕሪ ቀይሕ ፍላወር ሒዝካ መፂኻ ፍቕርኻ ትገልፀለይ። ሳልሳይ ናይ ማራ ተኽብረኒ ማለት እዩ፣ ማራ ተፍቅረኒ፣ ማራ ትንከባኸበኒ እዩ ዝገልፅ። እዚ ማለት ከዓ ናይ ክሽነ ብዙሕ ዘይተእትወ እንትኸውን እዚ ሓዳርና ማራ ይባርኾ። ጨንዎ። ጸጥ። በታ ቀዳመይቲ መን ጀምር? በታ ቀዳመይቲ። ንስኺ ብዓራት ደቂስኩ ከለኽስ ኣነ ክሽነ ኣትየስ ቁርሲ ገለ ክገብረልኪ። ኣነ ዝፈትዎ ቁርሲ ትሓተኒ ካልእ መዓልቲ ክገብረልኪ ኢልካ ደይኮንካ ብዕላ። ማለት ኣሕዋት ኣነ ለስሓቐኒ ጉዳይ እንታይ መሲልኩም ማለት ወዲ ኣይሰርሒ ምግቢ ለይኮነ ግን ማለት ኣነጋግራ እዩ ስሒቐኒ። ኣይትሓተኒ ንስኻ ሽዑ ሴቭ ትገብሮ። ሽዑ ንግሆ ተሲእካ ሰሪሕካለይ ትመፅእ። ኣነ ቁርሲ እናገበርኩ ንስኺ እንታይ ክትገብሪ? የለኹን እኮ ደቂሰ እየ። ፅቡቕ ፅቡቕ። እታ ካልኣይቲ መዓልታዊ እንታይ ትገዝኣለይ ኢልኪ? ፍላወር። ፍላወር መዓልታዊ ቀይሕ ፅቡቕ ፍላወር ፍሬሽ ገዚእካ ፍቕርኻ ትገልፀለይ። መዓልታዊ ፍላወር ገዝኣልኪ። ኣዎ ሽዑ ፍቕርኻ። ብገንዘበይ። ብገንዘብካ ብገንዘበን እሞ ማለት ሕዚ ንሕና ቀደም ኣቦታትና ንፈልጦስ እንታይ ድዩ በቃ ሓዳር ክበሃል ተሎ ፅቡቕ ሓዳር ኖ ኖ ፅቡቕ ፅቡቕ ትሓድር እሞ ንግሆ ሰበይትኻ ተላዒላ ጋዕ ተሰሪሓ ሕቖኻ እንታይ ዝበሃል ሕቖኻ ትፅግነካ። እዚኣ ለለ ፍልይ ኢለ ትቆልዓ በቃ። ኩሉ ግዜ ንግሆ ንግሆ ተላዒልካ ቁርሲ ትገብረለይ። ካብ በብመዓልቲ ቀይሕ ፍላወር ላምፀኻ ፍቕርኻ ትገልፀለይ። ኣይፅላእ እኮ ፍቕሪ ምግላፅ እኮ ኣይፅላእ። ፍቕሪ ምግላፅ ፅቡቕ እዩ። ቁርሲ ምስራሕ ችግር የብሉ እሺ። ግን ሓሓሊ ብቻ ተለይናገር ያሻ ኣሕዋት እስኪ ንስኹም ሓሳብኩም ኮመንት ላገለፅኩም ንቐፅል እስኪ ናብ ቪድዮና። ብራዘረይ ኣፍቃሪትካ ምሳኻ ክትሰኣል ከላ ኢዳ ከምዚኣ ተብላ ተኾይና እዚኣ እንታይ ማለት እያ? ክልተ ኣፍቀርቲ ኣለውኒ ማለት እዩ። ኣነ እዚኣ ለለ ፍልይ ኢለ ተተሓሳስባ እሺ። ናተይ ፍትና ኢለ ንዕ ብሓንሳብ ንሰኣል ኢለያ ማለት እዩ። ንሳ ከምዚኣ የበለታ ከምዚኣ ኣቢላታ ሪኢኹም? ኣርባዕተ ኣለዋ ኣርባዕተ ኣለዋ። ከም ናተይ ተኣማኒት ኣፍቃሪት ትፍጠረልኩም ኣሜን በሉ። ኣንዲያ ቴላ ሰላም እያ። ኣነ ሰላም የድልየኒ እያ ትላ። ብፅቡቕ ኣተሓሳስባ ተወሲድኩሞ ማለት እዩ። ከምቲ ዝበሎ ከምዚኣ ክልተ ተኮይኑ ግን ከቢድ እዩ። ንቐፅል። ናይ ሎም ኣዋልድ ግን ኣንታ ገለ እዩ ተቆርበቱ እምበር ኣነስ ደጋጊመ እየ ነጊረዮ ኣይፍቅረካን ኢለ እየ። እሱ ግን ሓንሳብ ባቡር ክኣቱ እየ ዶ ሓንሳብ ክሕነቕ እየ ዶ ገለ እዩ ዝብለኒ ስቕ ኢሉ። እንታይ ክትብል ኣለኻ ክንዱ? እንታይ እሞ ፈሊጠሉ ሓንሳብ ባቡር ክኣቱ እየ ዶ ይብለኒ ኣነ ከዓ ተሳኢልካ ስደድለይ እየ ዝብሎ። ኣብቲ ባቡር እንዳኣተወ? እንታይ ደኣ እሞ ኩላህና ነቐብፅ። ኣገናዕ በሊ በጃኺ ኢለኪ። ዋው ኦ ማይ ጉድነስ። ኣብቲ ባቡር እንዳኣተወ። ዋው ዋው። ሓንሳእ ከማን ንሕሰበሉ። እንታይ እሞ ንሓስበሉ? ኣብቲ ባቡር እንዳኣተወ ኢኺ ክትርእዮ ደሊኺ ዘለኺ። በጃኺ ኢለኪ ብሽመይ ሓንቲ ጥብሲ ንወስኽ። ደሓን ዘዝኣዘዝናዮ ይኣክል እዩ። ኦኬ። ወይ ከዓ ደሓን ምስ ወዳእና ኢና ንሪኦ። ኖ ኣነ ደኣ ይበልዕኒ ከማን። ሽግር የለን ደሓን ኣነ ኣለኹ። የሩስ የሩስ የሩስ። ዋው ዋው የሩስ ዋው። ወይ ጉድ። እሺ ንቐፅል። ኣብ ኤሮጳ ሓድሽ እንተ ደኣ ኮንካ ቅድሜኻ ዝመፀ ኩሉ ሓበሻ ማለት እዩ ብዝረኸበካ ኣንጎሎ ማዕዳ ማዕዳ ዋቱም ህዝቢ ኣይትማዕዱኒ ኣነ ማዕዳ ኣይደልን እየ ኣነ ዝምዕደኒ ኣለኒ። ንዓኻ ሓስዮም እኮ እዮም ሓልዮም ኣለኹ እኮ እዮም። ውይ ውይ ከምዚ ጥዑይ ማዕዳ ገልካ ኣይኮኑን ዝምዕዱ የፈራርሑኻ ገለ በቃ ከምዚ ኢለን ኣደሃህላ በቃ ብዛዕባ ናብዚ ሲስተም ክሳብ ትኣቱ እዩ። ኣጆኻ ኣይትጨነቕ። እዚ ዓዲ በቃ ፅቡቕ ነገሩ ገለ ኣይኮኑን ዝነግሩኻ ሕማቕ ነገሩ ጥራይ እዮም ዝነግሩኻ። ኣቶም ህዝቢ ኣነ ክስታይ ናምበረ ገድፈልኩም እየ ቅድም ሓውሉለይ ሽዑ ደውሉለይ ሽዑ ከም ምምዓድኩም ፀገም የብሉን። ኦኬ ቻው በጃኹም ጉዳይኩም ግበሩ። ጨኒቕዋ። እሺ ንቐፅል። ወሓቂ እዩ። እዚኣ ኣሕዋት ሓዲጋትካ ምስ ተመርዐት ትሰምዓ ደርፊ እያ። ብዙሓት ኣወዳት ኣነ ካብ ሪኦም እዛ ደርፊ እዚኣ ክሰምዑ ተለዉ ማለት ወይ ሓዲጋቶም ተተመርዓ ወይ ሓዲጋቶም ላልኾነ ተኸይዳ እዛ ደርፊ እዚኣ እዮም ዝሰምዑ እና ሜይቢ ሓዲጋቶም ለኸትኩም እንተሃሊኹም ተትሰምዑዋ እዛ ደርፊ እዚኣ ሓሪፍቲ እያ። ዶኪሎ። እሺ፣ ናጽር እስከ ሓት መዘከርታ እዩ። ኣሎ፣ ሰላም ዝበሎ። ይመስገን፣ ጽቡቕ። ሰላም ክብለኪ ኣተ ቻው። ኦኬ፣ በዓል ጽቡቕ ደርግስኒ ሲስተር ካ ቴንክ ዩ። ዋና ገዛ። ኣነ ዳ እንታይ ደርግስ ንዓይ ድዩ ደርግስኒ? እያ ዳቤር እያ። ኦኬ፣ ሰላም ክብለኪ ኣተ ቴንክ ዩ። ፎሎ ኢለክ ኣሎ፣ ፎሎ ባ ምለስና። እሺ፣ ግን ቴንክ ዩ እሞ ናይ ደርግስኒ ገለ ዝበልካኒ ኣነስ ደርግስኒ። ኣንተ ቤካን ሸሞንተ ጽሕፈ። ያ ሸሞንተ ተልካኒ ያ ቅርጸይ ጽቡቕ እዩ ሓቂ ዘረባ። እታ ቁጽሪ እኮ ንዓኺ እያ ተረዲእክና። ደሊዋ ኒዋ። ቁጽሪ ሸሞንተ ገላ ክትብለኒ ትኽእል ኢኻ ሽመይ ገለ። ኦኬ፣ በዛ ኮይኑ በቲ ሲስተረይ ቴንክ ዩ። ፎሎ ግን ኣይመለስክያ እንታ ግና። ሲስተረይ ይበሃል እዩ ሲጀመር፣ ሲስተረይ ይበሃል እዩ። ቁጽሪ ሸሞንተ ላልኻ እያ። ሽኮሪና ቴንክ ዩ ተትብላ ፎሎ ባ ኮዲያው ትምልሰልካ። ክመልሰልካ እየ ብእውነት ወይ። እስኪ ትሓስቦ። ሪስፔክት ካ ደለካ በስመ ኣብ። ወፂ እኮ። ምስ ባሲ? ነይሩ እዩ። Oh my God. ናዕባ ኣይትኸይድ። ቻው። ከምዚ ሰብሲ እንታይ ኮንኩም ኢኹም? ኦይ። ጸሚወን እየን እዚአን። እሺ ንቐጽል። እስከ ሎሚ ንድሕሪት ክመልሰኩም። እሺ። ካብዞም ዝስዕቡ ኣብ ገዛኹም ምስ ኣሕዋትኩም ዘባእሰኩም ዝነበረ ኣየና እዩ? ኤ ብኹባያይ ኣይትስተ። ቢ ገዛ ተወልዊልዩ ደገ ጽናሕ። እዚኣ ንጓል እያ። ሲ ብሸነካ ብላዕ። ዲ ኣውጻዮ ዲቪዛይ። ኢ ብሰንኪ ሪሞት። እዚኣ እያ ተባእሰኒ ነይራ ኣሕዋት፣ ኣነ ሪሞት እያ ተባእሰኒ ነይራ ብስነ ስርዓት። ኤፍ ኣነ እንድየ ኮፍ ኢለያ ጸኒሐ። እዚኣ ኣጋጣሚ ኣብ ፌስቡክ እያ ዘኪራትኒ። ቅድሚ 6 ዓመት 7 ዓመት ገለገለ ኣብ ፌስቡክ ሸር ኢልናያ ዝነበርና ኢና። ሎሚ ፌስቡክ ኣዘኪርንስ እስከ ነዞም ኣብዚ ዘለዉ ኸ እስከ ንድሕሪት ይመለሱ ኢለ። ካብዚኦም ኣየናት የባእሰኩም ነይሩ? ወይ ካልእ ትፈልጥዎ እስኹም ኣብዚ ኣብ ዝርዝር ዘይመፀ እስኹም ትፈልጥዎ ዘባእሰኩም ዝነበረ ከ እንታይ ኣሎ? እስከ ሓንሳብ እስከ ንድሕሪት ንመለስ እምበር ኣብ ገዛና እኳ እቲ ኩባያ እኳ ነናህና እዩ ነይርና። እቲ ገዛ ተወልዊሉ እውን ብዙሕ ግዜ እዩ ዘባእሰካ። እዚ ብሸነካ ብላዕ እሞ ክንደይ ግዜ እዚ ኣውፃኤ ዲቪዛይ ከዓ እሞ ብፍላይ እዚ ምድንጓይ እስኻ ናይ ምሸት ትመሃር ትኾን እሞ እታ ሓፍትኻ ወይ ሓውኻ ሒዝዎ ደንጉዩ ይኸድ። ይመፀካ ካብ ትምህርቲ ክፍደስ ከሎ እታ ዲቪዛ ከዓ እስኻ መሊስካ ኢኻ ክትከይድ። እዚ እውን ክንደይ ግዜ ዘባእስ ነይሩ። ዝኾነ ብዙሕ ዝኽሪ እዩ ዘሎ። እስከ ኣብቲ ኮመንት ፀሓፉ እንታይ እንታይ ኣሎ። እስከ ኣሕዋት ሓሳብኩም ከምኡ እናገለፅኩም ንቐፅል እስከ ናብ ቪድዮና። ንስኻ ክትቆጻጸሮ ትኽእል፣ ንስኻ ክትምድቦ ትኽእል ህይወት ይንኣስ ይብዛሕ ጥዑም እዩ። እወ። ካብ ዘዕገርግረካ ርኽበት ኣስጢሙ ዝሕዘካ ስእነት ከማን ደሓን እዩ። ተመራጺ። ዘየጥምየካ ማለት እዩ። ስኢንካ ንስእነትካ ምምሕድዳር ዓወት እዩ። ስኡን ኮይንካ ኸዓ ላዕሊ ምድያብ ስኢንካ ኸዓ ንስእነትካ ተቐቢልካ ንስእነትካ ምምሕዳር ከዓ ዓወት እዩ። ክልቲኡ እዩ። ዓወት እዩ። እዩ፣ ክልቲኡ። ሕጂ ኸፊኡ ዘሎ እንታይ እዩ? ኣብ ዘይቦታኻ ምእታው። ኣይትሃብትም ገለ ኣይኮና ንብል ዘለና። ክትክእሎ ኣለካ። ንትረኽበሲ ክትክእሎ ኣለካ። ካብ 10 ሚልዮን እንድሕር 100 ጎዲላታ፣ እቲ 10 ሚልዮን ዝወድቕ እዩ ዝመስሎም፣ ሰጣይ ይብል ዝመስሎም። ንባዕሉ ሕማም እዩ ማለት እዩ። ስደት ከርተት እዩ፣ ስደት ከምዚ፣ ስደት ከምዚ፣ ስደት ከምዚ እዩ ዝበሃል ዘረባታት ኣሎ። ካብ ሓደ ዓዲ ናብ ሓደ ዓዲ፣ ካብ ሓደ ዓዲ መወዳእታ ዘይብሉ መገዲ ትኸይድ። ኣብዚ ዝኸድካዮ ዓዲ ግን ዘዝረኣየካ ለውጢ፣ ንዓኻ ዝመስለካ ነገራት ኣብ ረብሓኻ ናይ ምቕያር ባህሪ ዝሓዘ መንእሰይ እዩ። ተስፋ ዘይቆርጽ፣ ሓያል፣ ራእይ ዘለዎ፣ ተባዕ ወለዶ። ኣነ ብኸምኡ እየ ዝገልጾ፣ ምኽንያቱ ከምኡ ክርኢ ስለ ዘለኹ። እቶም ዝተረፉ ኣብቲ ህይወት እውን ማዕረ ኮይኖም ከይተርፉ መታን ክበራበሩ ኣለዎም። ተስፋ ኸኣ፣ እታ ተስፋ ምግባር፣ ምቕናእ፣ ሰናይ ቅንኢ ክህልወካ ኣለዎ። ምሳይ ዝተሰደ ሰብ እንድሕር ኣብ ካልእ ደረጃ እንዳበጽሐ ኮይኑ፣ ንምንታይ ኣነ ኣብታ ዝገደፈኒ ዝጸንሕ? ክገብሮ እንዳኸኣልኩ፣ ክኾኖ እንዳኸኣልኩ ትገብሮ። ስለዚ ሰናይ ቅንኢ ወሪስና፣ ተበራቢርና ኣብቲ ሰብ ዝበጽሖ ዘሎ ምብጻሕ ጽቡቕ ኮይኑ ይስምዓኒ። ግዜ ሓደ መንእሰይ ነቡኡ እንታይ ይብሎ፣ "ክብርስ ከመይ ጌርካ እዩ ዝዕቀብ? ናይ ገዛእ ርእስኻ ክብርስ ብኸመይ ትዕቅቦ?" ኢሉ ሓቶ። ኣቡኡ እንታይ ይብሎ፣ ንእሽተይ ንብረት ሂቡ፣ "እዛ ንብረት ሒዝካ ኣብታ ንእሽተይ ድኳን ኪድ እሞ ክንደይ ኢኻ ትሸጣ ምስ በሉኻ በጻብዕትኻ ከምዚኣ ጥራይ በሎም። ዋጋ ከይትነግሮም ሒዝካ ኢኻ ትምለስ ከይትሸጠሎም" ይብሎ። መንእሰይ ናብ ድኳን ሒዝዋ ይኸይድ፣ "ክንደይ ኢኻ ትሸጣ?" ብሎ በዓል ድኳን፣ ክንዲ ዝብሎ፣ "2 ቅርሺ ሕጂ ክህበካ" ብሎ። ይምለስ፣ "2 ቅርሺ ኢልኒ ከይትህቦ። ኪድ ናብታ ዓባይ ድኳን።" ናብታ ዓባይ ድኳን ይኸይድ፣ "ክንደይ ኢኻ ትሸጣ?" "ከምዚኣ።" "200 ሕጂ ክህበካ።" ይምለስ፣ "200 ኢልኒ ከይትሸጠሉ።" እሞ ናበይ ክኸይድ? ናብ ሱፐርማርኬት ኪድ። ሱፐርማርኬት ኣቱ። እቲ ዋና ሱፐርማርኬት ኣብ ኣፍ ደገ ጸንሐ። "ክንደይ ኢኻ ትሸጣ እዛ ንብረት?" "ደልየ ስኢነ እያ።" "እዋ፣ 2000 ሕጂ ክህበካ።" ይምለስ፣ "ባባ 2000 ኢልኒ።" "ኖ፣ ኣብቲ ዓቢ ሞል ናይዚ ከተማ፣ ዓበየ ሞል ዓቢ ኪድ ናብኡ" ይብሎ። ናብኡ ሒዝዋ ይኸይድ። እቲ ዋና ሞል ኣብ ኣፍ ደገ ስለ ዝጸንሐ እንታይ ይብሎ? እዛ ንብረት ህይወተይ ሙሉእ ደልየ ስኢነያ እየ፣ ሕጂ ዝበልካኒ ዋጋ ክህበካ እየ፣ ክንደይ ኢኻ ትብላ ብሎ። ከምዚኣ ምስ ገበረሉ 2 ሚልዮን ሕጂ ካሽ ክህበካ ብሎ። ወዲ ብዘይ ልቡ ናብ ኣቦኡ ከይዱ ባባ 2 ሚልዮን ኢሉኒ ክህቦ ዶ ብሎ። ርኢኻ ዝወደይ ክብሪ ከመይ ጌርካ ከም ድዕቀብ ተረዲእካ ኸውን ተስፋ ገብር ኢልዎ። ክብሪ ማለት ንነብስኻ ኣበይ ተቐምጣ ፖዚሽን ምፍላጥ ማለት እዩ። ነብስኻ ኣብ ዘቐመጥካያ ቦታ ብኡ መንጽር ክብርኻ ይጎድል ይውስኽ ማለት እዩ። ስለዚ ይረድአና ኣይረድአና ብዘይ ፍቓድና ክብረትና ክቕንሶን ክውስኾን ዝኽእል ሰብ የለን። ኩሉ ፍቓድ ካባና እዩ ዝብገስ ኢልዎ ብሎ። እስኪ ኣሕዋት ናይ ለጒባ ቪድዮ ከምቲ ዝሪኢኹሞ እዩ ዝመስል። እስኪ ሓሳብኩም ኮመንት ላግለጽኩም። እስኪ ኣሕዋት ኣብዚ ከዓ ናይ መጨረሻ ቪድዮና ክኾን እስኪ ኣብዚ እኒኦ ቪድዮ እስኪ ሪእና ንመለስ ኣሕዋት። እስራኤልን ኢራንን ዝተወልዐ ጎንፂ ንሻድሻይ መዓልቱ ቀፂሉ ኣብ ዘለሉ እዋን ኣብ መላእ እስራኤል ዝርከቡ ኤርትራውያን ስደተኛታት ኣብ ስግኣትን ሰንፈላልን ከም ዝርከቡ ቢቢሲ ዘዘራረቦም ነበርቲ ናይታ ሃገር ገሊጾም። ክሳብ ሰለስተ ኣርባዕተ ስድራ ቤታት ዝኾኑ ክወፅኦም ከለዉ ኣብቲ ከባቢ ስለ ዝዓለበ ጥራይ ብዝተፈጠረ ምድሪ ወይ ምንቅጥቃጥ ገዛውቶም ፈሪሱ። እዚ ሓውና ወሲኹ መቑሰልቲ ከም ዘጋጠመ እውን እዩ ዝገልጽ። ኣብ ዝተፈላለዩ ከባቢ ቅልል ዝበለ መጉዳእቲ ዘለዎም ሰባት ሓደ ሰለስተ ዝኾኑ ገለ ሓበሬታ ኣለኒ። ሓንቲ ብሰለስተ ቆልዑ ትኸውን ገዛኣ ዝፈረሳ ኣላ። ዝነበሩ መዓልታት ዳርጋ ኩሉ ምንቅስቓሳት ተገዲቡ ከም ዘሎን ስርሖም ኣቋሪጾም ኣብ ዝተፈላለዩ መዕቆብታት ግዘኦም ከሕልፉ ከም ዝተገደዱን እዩ እቲ ኤርትራዊ ስደተኛ ዝገልጽ። ከም ዘለዋ እዩ ዘለኒ ሓበሬታ። ፊዚካሊ ማለት እዩ። ሓደ ዝተሃረመ ሰብ ዝኾነ ክስታይ ይርኢ ኣለኹ። ኣብ ዝተፈላለዩ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ እዚ ቻናል እዚ ሰብስክራይብ ምግባር ኣይትርስዑ ኢኹም። እዚ ቪድዮ እዚ ዝመችኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።